ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ብርትዕ ዝበለት ኣርእስቲ ኢና ክንርኢ፣ ንሳ ድማ ፍቕራዊ ጉዕዞ ከብቅዕ ከሎ ወይ ምፍልላይ ከጋጥም ከሎ ድሕሪኡ ዘጋጥም ቃንዛን ስቓይን ብኸመይ ንሰግሮ ኢና ክንርኢ። መቸም እዚኣ ንዝኾነ ይኹን ሰብ ኣብ ጉዕዞ ፍቕሪ ከተጋጥሞ ትኽእል ጸገም እያ። ኩሉ ሰብ ምስቲ መጀመርያ ዝተላለዮን ዝተፋቐሮን ይቕጽልን ይነብርን ማለት ኣይኮነን። ምፍልላይ የጋጥም እዩ። ሓደ ካብቲ ዝበርትዐ ቃንዛ ናይ ህይወት ድማ ምፍልላይ ናይ ፍቕሪ እዩ። ሳይንቲስትስ ድሕሪ ምፍልላይ ንዘጋጠሞም ሰባት ሓንጎሎም ክምርምርዎ ከለዉ ልክዕ ከምዚ ብርቱዕ ወልፊ ነይርካ ክትገድፎ ከለኻ ዘጋጥመካ ብድሆ ከምኡ ዓይነት ምልክት ረኺቦም ኣብቲ ናይ ሓንጎል ስካን ማለት እዩ። ስለዚ ሰባት ካብ ዝነበሮም ጉዕዞ ፍቕሪ ክፈላለዩ ከለዉ ብርቱዕ ዝኾነ ቃንዛ፣ ብርቱዕ ዝኾነ ስቓይ እዩ። ኣዝዩ ሓያል ብድሆ እውን እዩ። ብዙሓት ሰባት ነዚ ጉዕዞ እዚ ብጽቡቕ እንተዘይሰጊሮሞ እውን ህይወቶም ዞርሞ ዞርሞ ክኸውን ይረአ እዩ። ስለዚ ኣብ ምፍልላይ ናይ ፍቕሪ ብኸመይ ትብድሆን ብኸመይ ትሰግሮን ብኸመይ ተስተውዕለሉን ሓደ ካብቲ ኣገዳሲ ክንፈልጦ ዘለናን ክርዳኣና ዘለዎን ጉዕዞ ናይ ህይወት እዩ። ኩሉ ሰብ ድማ ከጋጥሞ ስለ ዝኽእል እዛ ናይ ሎሚ ቪድዮ ሓንቲ ካብተን ዝበርትዓ፣ ምናልባት ንኩሉ ሰብ ኣብ ኩሉ ደረጃ ናይ ህይወት እውን ክትሕግዝ ትኽእል እያ ዝበልኳ እያ። ብዙሕ ሓበሬታ እዩ ዘለዋ። ሸውዓተ ስቴጅስ እውን ኣለዎ። ሓደ ሰብ ፍቕራዊ ምፍልላይ ከጋጥሞ ከሎ በዘን ሸውዓተ ነገራት መንገድታት ክኸይድ እዩ። ኣብ መወዳእታ ኣብ መበል ሻብዐይቲ ምስ በጽሐ ድማ እዩ ሓራ ዝኸውን ወይ ናጽነቱ ዝረክብ። ነፍሲ ወከፍ ስቴጅ ድማ፣ ነፍሲ ወከፍ ክፋል ድማ ነናታ ጸገምን ብድሆን ኣለዋ። ኣብ ነፍሲ ወከፍ ዘጋጥመና ጸገማትን መፍትሒኡን ድማ እናነገርኩ ክኸይድ እየ። ስለዚ ሓንቲ ትርር ዝበለት ነዋሕ ቪድዮ እያ ክትከውን። ነዋሕ ክብል ከለኹ ኣዝየ ከንውሓ ኣይኮንኩን፣ ግን ብዙሕ ሓበሬታ ዘለዋ እያ። ሰናይ ምክትታል ክኾነኩም ይምነ። ቀጥታ ናብተን ሸውዓተ መሰናኽላት ወይ ከዓ seven stages of breakup and how to manage them ንዝብል ኢና ክንርኢ። ቀዳመይቲ ስቴጅ ናይ ምፍልላይ the grieving stage ወይ ከዓ desperation ንብልዎ። ግሪቪንግ ስቴጅ እቲ ናይ መጀመርያ ሃንደበታዊ ምፍልላይ ምስ ኣጋጠመ ወይ ከዓ ሃንደበታዊ እቲ ፍልላይ ምስ ኣጋጠመ ዘጋጥም ናይ ሓዘንን ናይ ጭንቀትን ናይ ምስቁርቋርን ግዜ እዩ ይብሉና። እዚ ልክዕ ድሕሪ እቲ ምፍልላይ ዘጋጥም ክኸውን ከሎ you're confused and don't know how and why this happened። ስለዚ እቲ ምፍልላይ ብዝተፈላለየ መንገዲ ክኸውን ይኽእል እዩ። ገሊኡ ዘገየ እናበለ ዝመፀ ክኸውን ይኽእል እዩ። ገሊኡ ሃንደበት ዘይተፀበኻዮ ካብ ሰማይ ዝነጠበ ክኸውን ይኽእል እዩ። ገሊኡ ብሰብ ክኸውን ይኽእል እዩ፣ ብድሌትካን ብምርጫኻን ዘይኮነ ክኸውን ይኽእል እዩ። በቲ ኮይኑ በቲ ግን እዛ ቀዳመይቲ ስቴጅ ካብ ትፅቢትካ ወፃኢ ስለ ዝኾነ እታ ዝበርትዐትን እታ ኣዝያ ፅንክርትን ግዜ እያ። ስለዚ ኣብ ብርቱዕ ሓዘን ድማ ይርከብ። ሰብ ድማ ኣይርድኦን እዩ ስለምንታይ ከም ዘጋጠመ፣ እንታይ ከም ዘጋጠመ እውን ስለ ዘይርድኦ ብዙሕ ሕቶታት ኣለዎ። ስለምንታይ፣ ከመይ፣ ብኸመይ፣ ብዙሕ ሕቶታት ክህልወና ይኽእል። ኮመን ሚስቴክስ ኣብዚኣ ደረጃ፣ ኣብዛ ስቴጅ እዚኣ ከለና ከጋጥሙና ዝኽእሉ ጌጋታት ይብለና ኣሎ። You actively seek out your ex and will harass them, message them, force them to talk to you። እዚ ኣብዚ ስቴጅ እዚ እቲ ኣጋጢሙና ዘሎ ምፍልላይ ስለ ዘይንቕበሎ ነቲ መጻምድትና ዝነበረ ብመሰጅ፣ ብቴሌፎን፣ ብገለ ብኩሉ ክንሓቶምን ሃራስ ወይ ከዓ ብተመላላሲ ክንርብሾም ንጅምር ማለት እዩ። ምክንያቱ ብዙሕ ሕቶታት ኣለና መልሲ ዘይረኸብናሎም። That's why መልሲ ንክንረክብ ብብርቱዕ ሓይሊ ብኩሉ መንገዲ ብቴሌፎን ብሎክ ተገይሮምና፣ ብሶሻል ሚድያ፣ ብገለ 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 እናገበርና ነቲ ሰብ ከነሸግሮ ንጅምር ማለት እዩ። ምክንያቱ መልሲ ስለ ንደሊ። ምኽሪ፣ ቲፕ ክብል ከለኹ ምኽሪ ኣብዚ ስቴጅ እዚ ክንገብሮ ዘለና፣ write or record everything they say to you. Read it over again. You have the answers, you just don't want to listen to them ይብለና ኣሎ። ስለዚ ኣብዚኣ ስቴጅ እዚኣ ምስኦም ዕድል ረኺብና ክንዛረብ ተኽኢልና፣ ምስቲ ገዲፎምና ዝኸዱ ወይ ተፈላሊናዮ ዘለና ሰብ ክንዛረብ ተኽኢልና እቲ ዝተዛረቡና ሬከርድ ንግበሮ። ስለምንታይ? ብኸመይ ኣገባብ ነጊሮምና ብዘይገድስ እዚ ሰብ እዚ ወይ እዛ ሰብ እዚኣ ምሳኻ ክኸውን ኣይደልን እየ፣ ኣብቂዑ እዚ ፍቕሪ፣ ምሳኻ ዘቐፅል ምኽንያት የብለይን ክብሉና ከለዉ ንሕና ክርድኣና ኣይንደልን ዘለና ብዙሕ ግዜ። ምክንያቱ ካብ ትፅቢትና ወፃኢ ስለ ዝኾነ ዝጋገዩ ዘለዉ፣ ዘየስተውዓልሉ ዘለዉ ክመስለና ስለ ዝኽእል ደጋጊምና ሬከርድ ንገብሮ ንክንከሶም ዘይኮናስ ደጋጊምና ክንሰምዖ ክንክእል ኣለና። ምእንታን ንሓንጎልና ክስቆሮ። ምክንያቱ እቲ ኖርማል ነገር ክንቅበሎ ስለ ዘይደለና ኢና ብዙሕ ንሓምም ዘለና። ስለዚ ደስፐሬትሊ በቃ ብኩሉ መንገዲ ክንፅዕር ኢና ንፍትን ነቲ ነገር ምስኦም ርክብ ንክንገብር። ስቴጅ 2፣ ቀዳመይቲ ስቴጅ ሓሊፍና ናብ ካልኣይቲ ስቴጅ ክንሰግር ከለና፣ ካልኣይቲ ስቴፕ ክንሰግር ከለና ዲናያል ትበሃል። እዚኣ ድማ ምንጻግ ወይ ከዓ ዘይምቕባል፣ ነቲ ኣጋጢሙ ዘሎ ክስተት ዘይምቕባሉ ዲናያል ስቴጅ ይብልዎ። እዚኣ እንታይ እዩ እዚ? እዚ ሕጂ መዓስ እዩ ዘጋጥም? ካብ 1 ክሳብ 2 ሰሙን ድሕሪ እቲ ምፍልላይ ዘሎ ግዜ፣ ናይ ዲስ ካኖት፣ እዚ ክኸውን ኣይክእልን እዩ። ከመይ ገይሩ ይኸውን? እዚ ኩሉ ህይወት ነዲቕና ከምዚ ነርና ከመይ ገይሩ ይኸውን? ስለዚ ነቲ ኣጋጢሙ ዘሎ ክስተት ዲናይ ክትገብሮ ወይ ክትነጽጎ ኢኻ ትጅምር። You refuse to believe what happened. The relationship has been your whole life and now it's gone. You don't want to face the reality, so you don't even think about it. ስለዚ እቲ ኩሉ ዝፀዓርካሉ ዝነደቕካዮ ዓመታት ሃደሽደሽ ኢሉ ፈሪሱ ስለ ዘሎ ክትቅበሎ ኣይትደልን ኢኻ። ኖ፣ እዚ ክኸውን ኣይክእልን እዩ። ከመይ ገይሩ ክኸውን ይኽእል? ዋላ እቲ መልሲ ንፁር እንተኾነ ኣያ ምሳኻ ክቕፅሉ ከም ዘይደልዩ ንስኻ ወይ ንስኺ ግን ክትቅበልዮ ኣይትደልን ኢኺ። ነቲ ኩንነትን ነቲ ሓቂ ነፂግካ ኣብ ሓሶት ክትነብር ትመርፅ ማለት እዩ። ኣብቲ ንስኻ ዝፈጠርካዮ ሓቂ ክትነብር ትደሊ። ኣብዚ ሕጂ ዘጋጠሙ ኮመን ሚስቴክስ ወይ ከዓ እቶም ብተደጋጋሚ ዝረኣዩ ጌጋታት እንታይ እዮም? Social media stalking, 'cause you're still in denial. ኣብ ዝተፈላለየ በቲ ብሎክ ክገብሩካ ከሎ ብካልእ እናኸድካ ንካልእ ሰብ እናገበርካ እንታይ ፖስት ይገብር ኣሎ፣ እንታይ ይገብር ኣሎ፣ ብኸመይ ትኸይድ ኣላ፣ ምስ መን ትራኸብ ኣላ፣ መን ይፅሕፈላ ኣሎ፣ ዘይተደልየ መፅናዕትን ድኻምን ክትገብር ትጅምር ወይ ክትገብሪ ትጅምር ነቲ ሰብ ንምክትታል ማለት እዩ። You stalk your ex 'cause you think you're part of their life. ስለዚ ዝደግብረካ ዘሎ ወይ ዝደግብረኪ ዘሎ ምክንያት ድማ ንሳቶም ክፋል ናይ ህይወትካ ኮይኖም ስለ ዝስምዑካ ዘለዉ እቲ ፍልልይ ስለ ዘይተቐበልካዮም። እንታይ ክሕግዘና ይኽእል ኣብዛ ስቴጅ? እታ ቲፕ ናትና እንታይ እያ? ሜዲቴሽን። ሜዲቴሽን እንታይ ማለት እዩ? ብቕልል ዝበለ ምስ ነብስኻ ምዕላል ማለት እዩ። እዚ ድማ ምስ ነብስኻ ሓሳባትካ ምዝራብ ጥራይ ዘይኮነ፣ ኣብዚ ሜዲቴሽን ክንብል ከለና ሓደ ካብቲ ቅልል ዝበለ እንታይ እዩ? ብሪዚንግ ቴክኒክ። እንታይ እዩ? ከምዚ ሓንጎልና ከናውፀና ከሎ እናበልና ሓንጎልና ክነህድኦ ንፈትን። ብርግፅ ኢኻ ትሃድእ። ብርቱዕ ንፋስ ወሲድና ኣብ ውሽጥና ዓቒርናዮ ንፅናሕ። ሽዑ ድማ ቀስ ኢልና ብርቱዕ ነዊሕ ክነተንፍስ ከለና ህድኣት ከምፅኣልና ይኽእል። እዚ ብተደጋጋሚ ክንገብሮ ንፈትን፣ ንሓንጎልናን ነብስናን ከረጋግኣልና ምእንቲ። ስለዚ at least you can be preparing, calming your mind. እዚ ሕጂ እቲ ቀንዲ ዋላ ነቲ ፀገም ተዘይፈትሖ ኣካላትካ ሓንጎልካ ምርግጋእ ዓቢ ተራ ክህልዎ ይኽእል። ምክንያቱ ኣብ ዲናያል ስለ ዘለኻ ስለ ዘለኺ። ቁፅሪ 3፣ ሳልሳይ ስቴጅ ድማ ባርጌኒንግ። ኣብዚ ከዓ ዋጋ ዕዳጋ ክንገብር ውረድ ደይብ ክንብል ንጅምር ማለት እዩ። ካብቲ ዲናያል ወፂና ኦኬ ከም ዘጋጠመ ተቐቢልና ኣለና። ሕጂ ግን ምስኦም ኣብ ዋጋ ዕዳጋ ውረድ ደይብ ኣብ ምባል ክንኣቱ ኢና። እዚ ብሓፈሻ ኤግዛክትሊ ዘይኮነ ብሓፈሻ ካብ 2 ክሳብ 3 ሰሙን ዘሎ ግዜ ካብቲ ዝተፈላለናዮ ዕለት ዘጋጥም ደረጃ ናይ ስነ ሓሳብ ኣብ ሓንጎልና እዩ። You will do anything to get them back. You will bargain everything, promising anything you think they might want. You completely give yourself offer to them. ስለዚ ኣብዚ ስቴጅ እዚ በቃ ኩሉ ክዕርየ እየ፣ ኩሉ መብፅዓታት፣ ኩሉ ዝደለኽዮ ዝደለኻዮ ኩሉ ክኾነልካን ክገብረልክን እየ ኢልና ነብስና ደርቢና ኣብ ዋጋ ዕዳጋ ንኽንዕርዮ፣ ምክንያቱ ከም ዘጋጠመ ስለ ዝተቐበልናዮ ንኽንዕርዮ፣ እቲ ቀደም ዘባእሰና ዝነበረ ወይ ዘፈላልየና ዝነበረ ዋላ ብመትከል ንዓና ዝሃስየና ክገብሮ እየ ኢና ክንብል ንጅምር። እዚ ሕጂ ሓንጎልና ብትኽክል ስለ ዘይሓስብ ዘሎ እዩ። ኩሉ እቲ ቀደም ኣብ ኖርማል ከለኻ ንሓንጎልካ ዘይቅበሎ ዝነበረ ሕጂ ኩሉ ክገብሮ እየ ትብል፣ ምክንያቱ ነቲ ነገር ክትዕርዮ ስለ ትደሊ ዘለኻ። እዚ እውን ንባዕሉ ፀገም እዩ። ኮመን ሚስቴክ፣ ተደጋጋሚ ዝግበር ጌጋ፣ becoming their casual hookup። ሕጂ እንታይ የጋጥም? ካብ ምሕር ክትዕርዮ ስለ ትደሊ ዝበሉኻ ዝደለዩኻ ክትገብረሎም ትቀራረብ። ንኣብነት ንሳቶም እውን እቲ ካባኻ ተፈልዩ ዘሎ ሰብ እውን ንግዚኡ ድሌታቱ ደልዩ ክድውለልካ ክረኽበካ ወይ ገለ ነገር ክደሊ ከሎ ሃንደፍ ኢልካ ትኸይድ። ኩሉ ዝደልይዎ ክትገብረሎም ናቶም ባርያ ንክትከውን እውን ቅሩብ ትኸውን ማለት እዩ። እዚ ሕጂ ዝያዳ ኣብቲ ፆታዊ ርክብ ማለት እዩ ምንፍፋቕ ክህሉ ስለ ዝኽእል እቲ ሓደ ወገን ዋላ ሓንቲ ዝተቐየረ ልቡ ከይተቐየረ ከሎ ግን ንክራኸብ ኢሉ ክድውለልካ ክድውለልኪ ይኽእል እሞ እንደገና ትራኸብ ማለት እዩ። እቲ ካልኣይ ወገን ብልቡ ዝፈቱ ግን ነገራት ዝዕረ ዘሎ እዩ ዝመስሎ፣ ግን it's not like that። ስለዚ እዚኣ እውን ሓንቲ ካብቲ ብተደጋጋሚ ትግበር እያ። ፆታዊ ርክብ ዝዕርዮ ኮይኑ ክስምዓና ይኽእል እዩ። ናይ ልቢ ምፍልላይ እንተሎ ብፆታዊ ርክብ ክዕረ ኣይክእልን እዩ። እቲ ፍቕሪ ብኻልእ መንገዲ ደኣ እቲ መሰረታዊ ጸገም ደኣ ክፍታሕ ኣለዎ እምበር ግዝያዊ ጾታዊ ርክብ ክፈትሖ ኣይክእልን እዩ። Talk to your friends። ኣብዚ ከምዚ ደረጃ ንመሓዙትኪ ንኣዕሩኽትኻ ክትዛረብ ክትክእል ኣለካ። ምኽንያቱ እቲ ሓደ ጾታ እቲ ሓደ ተፈልዩ ዘሎ ካባኻ ይጥቀመልካን ይሃስየካን መሊሱ ከይህሉ። ምኽንያቱ ይብድለካ ከም ዘሎ ኣዕሩኽትኻን መሓዙትካን ክፈልጥዎ ይኽእሉ እዮም። ንዓኻ ግን ክረኣየካ፣ ንዓኺ ግን ክረኣየኪ ኣይክእልን እዩ። መብዛሕትኡ ግዜ እቲ ጸገም ንኣዕሩኽትና እውን ኣይንነግርን ኢና። ኣብዚ ደረጃ እዚ በይንና ኢና ክንፈትሖ ንፍትን። መሊስና ድማ ንህሰ። ግን እዛ ስቴጅ እዚኣ እውን ክትርዳእና ክትክእል ኣለዋ ነፍስና ንምክልኻል። ራብዐይቲ ስቴጅ ሬላፕስ ዝበሃል፣ እዚ እቲ ምውዳቕ ድማ ካብ ሰለስተ ኣብ ራብዓይ ደረጃ ክንመፅእ ከለና ድሕሪ ሓደ ወርሒ ከባቢ ኣቢሉ ዘጋጥም ክኸውን ከሎ እንታይ እዩ ክንገልፀልኩም ኢና። This is optional. Depending on the partner, you may convince your partner to give the relationship another shot. ስለዚ በዛ ቁፅሪ ሰለስተ ዝገበርካዮ ዋጋ ዕዳጋ ነቲ መፃምድትኻ ምሳኻ ናብቲ ህይወት ንክቕፅል ከተረጋግኦ ትፍትን፣ ከተረድኦን ከተእምኖን ክትፍትን ከለኻ ማለት እዩ። ኣብዚ ሕጂ ዘጋጥም ጌጋ እንታይ እዩ? You give your partner everything you think they want. ዝደለይዎ ክትህቦም ትጅምር ማለት እዩ። ዝበልዎ ሕራይ ክትብል ትጅምር። So much that you're no longer like a person. ነብስኻ ከም ሰብ ከም ዘይኮንካ ማለት እዩ። ኩሉ እቲ እሶም ዝደልይዎ ነገራት ሕራይ ክትብል ክትህብን ትጅምር ማለት እዩ። እዚ ሕጂ ካብ ደስፕሬሽን፣ ካብ ተስፋ፣ በቃ ብኩሉ መንገዲ ክዕርዮ ኣለኒ ካብ ዝብል ዝተበገሰ እዩ። እዚ ነገር እዚ ግን ነቲ ፍቕሪ ኣየሕውዮን እዩ። ብዙሕ ግዜ መሊስካ ከም ትህሰ፣ መሊስኪ ከም ትህሰይ እዩ ዝገብር፣ ብዙሓት ክኢላታት ከም ዝሕብርዎ። So ከምኡ ድማ instead of winning back their love, however, you're just shifting the power dynamics of the relationship. ኣብዚ ሕጂ ነቲ ፍቕሪ ወይ ነቲ ህይወት ኣይኮንካን ትዕሪ ዘለኻ፣ እንታይ ደኣ ንሳቶም መሊሶም ኣዝዮም ዝበኣሱ ከም ዝንዕቁኻን ኣቢዩዝ ክገብሩኻ ከም ዝኽእሉን ፓወር ናትካ ንስኻ ዘለካ ዓቕሚ ኣብቲ ሪሌሽንሽፕ ኣብቲ ርክብ መሊሱ ከም ዝለምስ፣ ዳርጋ ባርያ ናብ ምዃን እዩ ዝወስደካ እዚ ደረጃ እዚ። ላይክ ተዓሚቶም ክጥቀሙልካ ከም ዝኽእሉ፣ በዚ ደረጃ ዝተመለሰካ መፃምድቲ እውን መሊሱ ክሃስየካ እምበር ክጠቕመካ ከም ዘይክእል እውን ይገልፁ እዮም። ምኽንያቱ ሓቀኛ ፍቕሪ ናይ ክልቲኦም ማእከላይ መንገዲ እንካን ሃባን ዘለዎ ርክብ ምስ ዝኸውን እምበር እቲ ሓደ ነብሱ ደርብዩ ኣገልጋሊ ናይቲ ሓደ ዝኾነሉ ፍቕራዊ ጉዕዞ እውን ቀፃልነት የብሉን። እንተለዎ እውን ሃሳዪ እዩ ዝኸውን። ነቲ ሓደ ሰብ ዘርብሕ እምበር ነቲ ክልቲኦም ወገናት ዘሐጉስ ኣይከውንን እዩ ይብሉና ማለት እዩ። ቲፕ፣ ምኽሪ ኣብዚ ኸ፣ get rid of all physical reminders of your partner. እዚ ኣብዚ ደረጃ እዚ ንኸይንበፅሕ ክሕግዘና ዝኽእል ኩሉ እቲ ንዑ ነቲ መፃምድትና ዝነበረ ዘዘኻኽር ነገራት ክንኣሊ ክንክእል ኣለና። ክዳኖም ድዩ፣ ኣብ ገዛ ብሓደ እንተነርና ብዙሕ ነገራት ንዕኦም ዘዘኻኽሩና ካብ ቅድሜና ክንኣልዮም ንፈትን። Do your best to avoid their relapse together out of sight or out of mind. Out of sight, out of mind. ስለዚ ንዕኦም ካብ ከዘኻኽረና ዝኽእል ነገራት ክንጥንቀቕ ክንእለ ክንክእል ኣለና። ምኽንያቱ ክንወድቕ ስለ ንኽእል፣ ኣብቲ ናቶም መፃወድያ እውን ኣብኡ ክጠንቀላዕላዕ ከም ንብል ክገብረና ስለ ዝኽእል። ስለዚ ካብ መጠን ንላዕሊ ኣገዳሲት ስቴጅ እውን እያ። ካብ ሕጂ ንደሓር ንድሕሪት ንሪኦ ኩሉ ከመይ ጌርና ነብስና ንሕዊ ዘርእስቲ እዩ። ምኽንያቱ በዚ ሓሊፍካ ኢቭን ምስቲ ሰብ ክትዕረቕ ዝበለፀ ዕድል እዩ ዘለካ። ዕርቂ ማለት ንግዚኡ ነቲ ዘለካ ጭንቀት ኣብ ሓንጎልካ ዘይኮነስ ቀፃልነት ዘለዎ ህይወት ንክትገብር በዚ መንገዲ እዚ እንድሕር ኸይድካ ፍልልያትካ ብመፅናዕትን ብምስትውዓልን ርኢኻ ስለ ትፈትሖ ዘለኻ እቲ ሽግር ቀፃልነት ዘለዎ መፍትሒ ንክትረክብ ዝበለፀ ዕድል ኣለዎ። ፊፍዝ ስቴጅ፣ ሓምሻይ ስቴጅ ድማ ኣንገር፣ ሕርቃን ይበሃል እዚ። እዚ ነፍሲ ወከፍ ስቴጅ ድማ ንመብዛሕትኡ ሰብ ኣብ ዝተፈላለየ ገደብ ግዜ ዘጋጥሞ ክኸውን ከሎ ዝበዝሐ ሰብ ግን ብኡ ይሓልፍ እዩ። So እዚ ሕጂ ካብ ፆታ ናብ ፆታ እውን ይፈላለ። ገሊኡ ፆታ ንኣብነት ደቂ ተባዕትዮ ቀልጢፎም ናብ ስጉምቲ ክኣትዉ ከለዉ ደቂ ኣንስትዮ ድማ ብኻልእ መንገዲ እየን ዝኸዳ። ስለዚ ስለምንታይ ከምኡ ገይሩ እቲ ወዲ፣ ስለምንታይ ከምኡ ትኸውን ኣላ ክንብል የብልናን። ብፍላይ ክልቲኦም ፆታታት ነናቶም መንገዲ ኣለዎም። ደቂ ኣንስትዮ ብዙሕ ግዜ እቲ ነገር በቲ ቅኑዕ መንገዲ ብሓዚነን ተጨኒቐን ምስ ሰብ ተዛሪበን በኽየን ክፈትሖ ከለዋ፣ ኣወዳት ግን ጥር ኢሎም ኣብ ካልእ ስጉምቲ፣ ካልእ ሓዳር፣ ካልእ ፍቕሪ፣ ካልእ ነገር፣ ምኽንያቱ ብኣክሽን ክፈትሕዎ ስለ ዝፍትኑ፣ ከምኡ ድማ ወዲ ተባዕታይ ክበክን ከስቆርቁርን እውን እቲ ባህሊ ስለ ዘየፍቅደሉ፣ ሰብኣይ ኩነታ ስለ ዝበሃል ብጣዕሚ እዩ ዝሃስዮ። መብዛሕትኡ ግዜ ከምዚ ዓይነት ምፍላይ ንክልቲኡ ብፍላይ ነቲ ወዲ ተባዕታይ ሃንደበት ተኮይንዎ ኣብ ኣዝዩ ሓደገኛ ክወስዶ ይኽእል እዩ። ንጓል ኣንስተይቲ እውን ብጣዕሚ ሃሳዪ እዩ እዚ። እቲ ናይ ጓል ኣንስተይቲ ትኽተሎ መንገዲ ግን ብቴራፒ ክረአ ከሎ ዝበለፀ መንገዲ እዩ። ክትሓዝን ኣለካ፣ ክትበኪ ኣለካ፣ ክትእዊ ኣለካ፣ ብኸምኡ ክወፃልካ ክኽእል ኣለዎ እቲ ሕርቃን። ንዕኡ ሸፋፊንካ ናብ ካልእ ብምኻድ ክትፈትሖ ምፍታን ግን ቀፃልነት ዘይብሉ መፍትሒ እዩ ዘምፅኣልካ ይብሉ ክኢላታት ማለት እዩ። So ኣብቲ ኣንገር ዝብል ክንበፅሕ ከለና ካብ 1 ክሳብ 2 ወርሒ ካብቲ ምፍልላይ ዘጋጠመሉ ግዜ ኖርማል ከጋጥም ዝኽእል ኮይኑ you will direct your anger at various parts of your life, your ex, your family, your friends, your work, even at yourself, because you will feel inadequate and unlovable. እዚ ድማ ሕርቃን ኣብ ኩሉ ክፋል ናይ ህይወትካ ከንፀባርቕ ይጅምር። ኣብ ስራሕካ ድዩ፣ ኣብ መሓዙትካ ድዩ፣ ኣብ ኣዕሩኽትኻ ድዩ፣ ኣብ ስድራ ቤትካ ድዩ፣ ኣብ ኩሉ፣ ዋላ ኣብ ነብስኻ እውን ብቕዓት ከም ዘይብልካ፣ እኹል ከም ዘይኮንካ፣ ተፈቃሪ ሰብ ከም ዘይኮንካ ብምዃን ብሕርቃንን ፅልእን ኣብ ነብስኻ እውን ከይተረፈ ክረአ ይጅምር። እዚ ምኽንያቱ ናይዚ ኩሉ ስቴጅስ ስለ ዝተቐበልካዮ ንነብስኻ ክትሓርቀላን ከተንፀልፅላን ክትሃስያን ትጅምረሉ ግዜ እዩ። ኮመን ሚስቴክስ እንታይ ይግበር? እዚ ሕጂ ኣብዚ ጌጋ ዘጋጥም እንታይ እዩ? ትራይንግ ዴቲንግ፣ ሰባት ሓደሽቲ ንክትረክብ ፍቕሪ ክትደሊ ሃተውተው ምባል ይጅምር። ኣብዚ ምዕቡል ዓለም ተኮይንካ ናይ ፍቕሪ ኣፕስ ኣለዉ፣ ዴቲንግ ኣፕስ ዝበሃሉ፣ ንዖም ሳይን ጌርካ ብመንገዱ እውን ሃፍ ኮፍ ክብል ክረአ ይኽእል እዩ። ብፍላይ ኣብ ምዕራባውያን ዝረአ እዩ። ኣባና እውን ኣብ ሶሻል ሚድያ ሓድሽ ሰብ ንምርካብ ብዙሕ ዘመተ ይግበር ማለት እዩ። ኢቨን ብቴሌፎን ተረኺብካ ምስ ሰብ ክትድቅስ ምፍታን እውን ዘሎ እዩ። እዚ ምስ ዝተፈላለያ ኣመንዝራታት ምርኻብ እውን ኣብዚ ደረጃ እዚ ከጋጥም ይኽእል እዩ። ዋላ እኳ ነቲ ዘሎ ግዝያዊ ፀገማት ክፈትሕ ዝኽእል እንተመሰለ፣ መሊሱ እዩ ግን ኣብ ካልእ ፀገም ዝእትወና። ምኽንያቱ ካበይ ናበይ ወዲቐ ብምባል ምስ ነብስኻ ድማ መሊስካ ክትሓዝንን ክትጭነቕን ክትሓርቕን የገድደካ። እዚ ብፍላይ እዚ ዋን ናይት ስታንድ ዝብሎ ንሓንቲ ለይቲ ኢልካ ትገብሮ፣ ንፆታዊ ርክብ ኢልካ ትገብሮ ስጉምትታት መሊሱ ከጨንቐካ ይጅምር። እታ ሓጋዚት ምኽሪ ኣብዚኣ እንታይ እያ? ጆይን ጅም። ስፖርት እቲ ዝበለፀ መሳርሒ እዩ። ነቲ ዘለካ ሕርቃን ብምንቅስቃስ ኣብ ጅም ኬድካ ድዩ፣ ኣብ ደገ ጎይኻ ድዩ፣ ኣብ ገዛኻ ሰሪሕካ ድዩ፣ ዝያዳ ኣብ ደገ ወይ ኣብ ጅም ካብ ገዛኻ ክትወፅእ ኣለካ። ምኽንያቱ ገዛ ብዙሕ ስለ ዝዓብጠካ፣ ስለዚ ደገ ወፂኻ ክሳብ ትደክም እቲ ሕርቃን ኣብ ልዕሌኻ ዘሎ ብድኻም ከተውፅኦ ትኽእል ኢኻ። ሪዳይሬክት ነቲ ኤነርጂ፣ እታ ውሽጢ ኮይኑ ዝበልዓካ ዘሎ ኤነርጂ ኣብ ኣክሽን ከተጥፍኦ እንተኽኢልካ ብኩሉ መንገዲ በቲ እቲ ሕርቃን ክወፃልካ ክናገፈልካ ክኽእል ከሎ፣ በቲ ድማ ሓጎስ ናይቲ ትንቀሳቐሶ ዘለኻ ሪላክስ ናይቲ ሪላክሴሽን ክመፀካ ይኽእል። እዚ ድማ ሓደ ዓብዪ ሓገዝ ይኾነና ማለት እዩ። ድሕሪኡ ግሪቪንግ ስቴጅ 6 ኢኒሻል ኣክሰፕታንስ። ድሕሪ ካብ 3 ክሳብ 6 ወርሒ ንመጀመርያ ክትቅበሎ ትጅምር ነቲ ኣጋጢሙካ ዘሎ ክስተት። ስለዚ እንታይ ከም ዘጋጠመ ኩሉ ነገር ድሕሪ 3 ወርሒ ክሳብ 6 ወርሒ ዘሎ ግዜ እዩ ክርዳኣና ዝጅምር፣ ኣብቲ ኖርማል ፕሮሰስ ማለት እዩ። ኣብ ውሽጢ ሰሙን ክርዳኣና ዘይኮነስ ግዜ የድልዮ እዩ እንታይ ኣጋጢሙ ከም ዘሎ ሓንጎልና ፉሊ ንክርድኦ። So you finally surrender። ኣብዚ ደረጃ እዚ በቃ ኢድካ ትህብ ማለት እዩ፣ ኣጋጢሙ እዩ። ስለዚ ከም ብሓድሽ ህይወት ንምግባር ክትብገስ ሕጂ ኢኻ ትጅምር ማለት እዩ። You accept the breakup and move on። ኣጋጢሙ እዩ፣ ምፍልላይ ኮይኑ እዩ፣ ካብ ሓዘንካን ገለን ወፂኻ ንመጀመርያ ህይወትካ ክትፈቅድ ትጅምር። You finally begin to see yourself without a bitterness, jealousy or anger። ድሕሪ 3 ወርሒ፣ ድሕሪ 4 ወርሒ፣ ድሕሪ 5 ወርሒ፣ ድሕሪ 6 ወርሒ ንመጀመርያ ግዜ ካብ ሕርቃንን ካብ ቅንን ካብ ጭንቀትን ካብቲ ምምራርን ወፂኻ ርግእ ዝበለ ህይወት ክትመርሕ ትጅምር ይብለና ኣሎ። ኮመን ሚስቴክስ ኣብዚ ደረጃ እዚ ዝግበር ጌጋ ንድሕሪት ክመልሰካ ዝኽእል እንታይ እዩ? Dating immediately while you're too vulnerable emotionally and mentally to begin new relationship። እዚ ድማ ኣብዚ ደረጃ እዚ ገና ስምዒታትካ ኣይበሰለን ኣሎ፣ ኩሉ ነገርካ ቁስልኻ ኣይሓወየን ኣሎ። ስለዚ እቲ ዝዓበየ ጌጋ ምስ ኤክስ ናትካ ዝምድና ክትፈጥር ምጅማር እቲ ዝዓበየ ጌጋ ክኸውን ከሎ፣ ምክንያቱ it can be dangerous። ዝያዳ ግን ዋላ ምስ ካልእ ሓድሽ ፍቕሪ ክትጅምር ከለኻ እውን እቲ በሰላታት ናይ ዝሓለፈ ኣፀቢቑ ስለ ዘይሓወየ ብዙሕ ግዜ ኣብዚ ደረጃ እዚ ኣብ ነብስኻ ኢኻ ዝያዳ ፎከስ ክትገብር ዘለካ። ነብስኻ ንምርግጋእ፣ ስምዒታትካ ንምርግጋእ ፎከስ ተገበርካ ይምረፅ ካብ ሓድሽ ፍቕሪ ሓድሽ ህይወት ክትጅምር ምፍታን። ምኽሪ ዝህብዎ ኣብዚ እንታይ እዩ? ሆቢ ዘድልየካ፣ find new hobbies፣ ሓደሽ ግዜኻ ተጥፍኣሎም ነገራት ምግባርን ምንዳይን ዝበለፀ። Make some changes your life፣ ኣብ ህይወትካ እውን ለውጢ፣ ኣብነት ገዛ ምቕያር ድዩ፣ ገዛኻ ሪኦርጋናይዝ ምግባር ድዩ፣ ንብረትካ ምቅያር ድዩ፣ ሓድሽ ነገራት ሓደሽቲ መሓዙት ምፍጣር ድዩ እምበር ሓድሽ ፍቕራዊ ጉዕዞ ንኽትጅምር ብዙሕ ኣየተባብዕዎን እዮም። ምኽንያቱ ዋላ ጥዑይ ሰብ ተረኸብካ እውን ብዙሕ በሰላታት ስለ ዘለካ ብቐሊሉ ንድሕሪት ክትጥምት ነቶም ዝረኸብካዮም ሰባት እውን ክትጠቕሞም ኣይትኽእልን ኢኻ ይብሉ። ናይ መወዳእታ ስቴጅ ቁፅሪ 7 ድማ ኒው ሆፕ፣ ሓድሽ ተስፋ ትጅምረሉ ግዜ እዩ። እዚ ካብ 6 ወርሒ ከከም ግዜኡ ክሳብ ዓመት እውን ክወስድ ይኽእል እዩ። ድሕሪኡ ዘጋጥም ኮይኑ you realize that there was nothing to surrender to። ኣብዚ ግዜ ደረጃ እዚ ኩሉ እቲ ዝነበረ ረጊፅካ ሓሊፍካዮ ኢኻ፣ ሰጊርካዮ፣ ሰጊርክዮ ኢኺ። Your life is yours and your decisions are up to you now። ኣብዚ ደረጃ እዚ ህይወትካ ናትካ፣ ውሳነታትካ እውን ናትካ እዮም ዝኾኑ። እንተኾነ ኣብዚ እውን ጌጋ ክንገብር ንኽእሎ እንታይ እዩ? It's still difficult to contact your ex, especially if their grievance process was shorter than yours። ኣብዚኣ ደረጃ እዚኣ ድሕሪ 6 ወርሒ ዋላ ክሳብ ዓመት እውን ምስቲ ናትካ ኤክስ ናይ ቀደም ዝተፈላለኻዮ ዋላ ብሕውነት ዝምድናታት ምፍጣር ብዙሕ ሪኮሜንድድ ወይ ከዓ ፅቡቕ ነገር ኣይኮነን። ስለምንታይ? እቲ ካልኣይ ሰብ ከማኻ ግዜ፣ እኹል ግዜ ዘይወሰደ ክኸውን ይኽእል እዩ፣ ወይ ድማ ዝነውሐ ግዜ ዘድልዮ ክኸውን ስለ ዝኽእል ቀልጢፎም ኣብ ሕርቃንን ኣብ ገለን ክእትውኻ ስለ ዝኽእሉ መሊስካ፣ መሊስኪ ንድሕሪት ክትምለስ ስለ ትኽእል ብዝተኻለ መጠን ንዝተናውሐ ግዜ ዋላ ገደብ ዘለዎ ፍልልያት ጌርካ ክትከይድ ዝያዳ ኣብቲ ናትካ ናይ ስምዒታትካን ናይ ሓንጎልካን ርጉእነት ንክትረክብ ክትፅዕር ኣለካ። ቲፕስ፣ ምኽሪ ኣብዚ እንታይ ይብሉና ኣለዉ? ኣብዚ ደረጃ እዚ ሓድሽ ፍቕሪ፣ ሓድሽ ሌላታት፣ ሮማንቲክ ሪሌሽንሽፕ ክትጅምር ትኽእል ኢኻ። ምስ ሓደሽቲ ሰባት ክትላለን ዝምድናታት ክትፈጥርን ሻሂ ክትሰትን ክትወፅን እውን ፀገም የብሉን። ግን ሓደ ኮሚትመንት ዓቢ ነገር ንክትገብር ግን ሪኮሜንድድ ኣይኮነን። ቁሩብ ግዜ የድልየካ፣ ጌና ትርር ኣይበለን ኣሎ እቲ ስምዒታትካ። ስለዚ ኣብዚ ደረጃ እዚ እውን ዝምድናታት ክትፈጥር ትኽእል፣ ግን ዕብይ ዝበለ ውሳኔታት ክትውስን ኣብ ጉዕዞ ፍቕሪ ግን ፅቡቕ ኣይኮነን ይብሉና። እዘን ሸውዓተ ስቴጅስ እዚአን ንነፍሲ ወከፍ ሰብ ኣብ ዝተፈላለየ ጉዕዞ ህይወቱ ከጋጥሞ ይኽእላ እየን። ዝፍልልይ እዚአን ፈሊጥና እንተፀኒሕና ግን ብልክዕ ንህይወትና ከነተዓራሪ ዓቢ ሓገዝ ገብረና ይኽእል እዩ። ፍቕራዊ ምፍልላይ ሓደ ካብቲ ዝበርትዐ፣ እቲ ዝኸፍአ ኣብ ጉዕዞ ናይ ህይወትካ ከጋጥም ዝኽእል ነገር እዩ። ከጋጥም ግን ስለ ዝኽእል ፈሊጥናዮን ኣስተውዒልናን ክንሕዞ ፅቡቕ እዩ። እዛ ቪድዮ እዚኣ ተፈቲኹማ ላይክ ግበሩላ። ብርግፅ ንብዙሓት ሰባት ክትጠቅም ስለ ትኽእል ሼር ግበሩሎም። ብፍላይ ብከምዚ ጉዕዞ ዝኸዱ ዘለዉ ድማ ዓቢ ሓገዝ ክትገብረሎም ትኽእል እያ። ንስኻትኩም እውን ናትኩም ተመክሮ እንተለኩም ፕሊስ ወስኹ። ምኽንያቱ መብዛሕትኦም ነዚ ቪድዮ ዝርእዩ ኮሜንት እውን ስለ ዝርእዩ ካብኡ እውን ብዙሕ ክመሃሩ ይኽእሉ እናበልኩ ናይ ሎሚ ቪድዮ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።